ሰላም የሕዋት፣ ከመይ ቀኒኹም? ሎመዓልቲ ድማ ብፍሉይ ኣርእስቲ መጺአ ኣለኹ። ሎመዓልቲ ክዛረበሉ መሪጸ ዘለኹ ድማ ናይ ዝኾነ ይኹን ቋንቋ ከመይ ጌርና ኣብ 6 ወርሒ ተዛረብቲ ኮይና ህይወትና ኣብቲ ሕብረተሰብ ንመርሕ ብዛዕባኡ እየ ክዛረብ ደልየ ዘለኹ ሎመዓልቲ። መጀመርታ እንታይ ክንገብር ኣለና? ዝኾነ ይኹን ቋንቋ ከቢድ ከም ዘይኮነ ሓንጎልና ክነእምኖ ክንክእል ኣለና። ምኽንያቱ ኩሉ ግዜ እንታይ እዩ፣ ሓደ ነገር በቲ ኣብ ኣእምሮኻ ዘቐመጥካዮ መሰረት እዩ፣ ብኡ እዩ ክብደቱን ወይ ድማ ፍኹሰቱን ክበርሃልና ወይ ድማ ክንልክዖ ንኽእል። ኩሉ ግዜ ሕጂ እንታይ ክንሓስብ ኣለና? ዝኾነ ይኹን ቋንቋ ብርቱዕ ከም ዘይኮነ፣ ተዛረብቲ ናቱ ክንከውን ከም ንኽእል፣ ከም ንመልኮ ሓንጎልና ክነእምኖ ክንክእል ኣለና። ከም ቁጽሪ 2 እንታይ ክንገብር ኣለና? መደብ ክንሕንጽጽ ኣለና። ኣብ ውሽጢ 6 ወርሒ ናይዚ ቋንቋ እዚ ተዛራቢ ክኸውን እየ ኢልና መደብ ክንሕንጽጽ ክንክእል ኣለና። መደብ ምስ ሓንጸጽና ብድሕሪኡ እንታይ ኢና ክንገብር? ናብቲ ግብራዊ ስራሕ ኢና ክንከይድ። ከም ሳልሳይ ደረጃ ሰሪዐ ዘለኹ ሕጂ እንታይ ኢና ክንገብር? ክነንብብ ክንክእል ኣለና። ቀጻሊ፣ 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 ቀጻሊ ክነንብብ ክንክእል ኣለና። ክነንብብ እንተ ደኣ ኮይና እንታይ ክነንብብ ኣለና? ዝኾነ ይኹን ክነንብብ ክንክእል ኣለና። ንኣብነት ብምንታይ ክትጅምር ትኽእል ኢኻ? ከምዚ ናይ ህፃናት መጻሕፍቲ ኩሉ ግዜ ፍኹስ ዝበለ ቋንቋ እዩ ዘለዎ፣ በቲ ናይቲ ህፃናት ተባሂሉ ስለ ዝዳሎ። ስለዚ ኣብ ቤተ መጻሕፍቲ ኬድና እንታይ ንገብር? ነዚ ናይ ህፃናት መጻሕፍቲ ንልቅሖ እሞ ንዕኡ ኣብኡ ዘሎ ቃላት እንታይ ምዃኑ ትርጉሙ ነንብብ። ከምኡ ኢልና ብኡ ምስ ጀመርና ናበይ ንኸይድ? ጋዜጣ ክነንብብ ንፍትን፣ ኣብ ጉግል ክነንብብ ንፍትን፣ ዜናታት ብምንታይ በቲ ናይቲ ቋንቋ ናይቲ ዓዲ ክነንብብ ንፍትን። ኩሉ ግዜ ክነንብብ ክንክእል ኣለና። ስለዚ ምስ ኣንበብና እንታይ ኢና ክንገብር ዘለና? ክንምዝግቦ ኣለና እቲ ዘዘንበብናዮ። ምስ ኣንበብናዮ ድማ ትርጉም ናቱ እንታይ ምዃኑ በቲ ናትና ቋንቋ ኣደ ክንፈልጦ ክንክእል ኣለና። ምኽንያቱ ትርጉም ናቱ እንድሕር ዘይትፈልጦ ኣለኻ ኮይንካ፣ እንታይ እቲ ቋንቋ እውን፣ እንታይ እቲ ቃላት ወይ እንታይ እቲ ፊደላት እውን ክትፈልጦ ኣይትኽእልን ኢኻ ማለት። ስለዚ በቲ ፊደላት መጀመርታ ትጅምር። እንታይ ይመስል እቲ ኣሰራርዓ ናቱ፣ ፊደላት ናቱ ከመይ እዩ? እቲ ፊደላት ምስ ኣጽናዕካ ናብቲ ቅልል ዝበለ ቃላት ትኸይድ ማለት። ንኣብነት ከምዚ ኣስማት፣ ብቕልል ዝበለ ኣስማት፣ ኣስማት ናይ ሶፋ መቐመጢ ድዩ፣ ኣስማት ናይ ጣውላ ድዩ፣ ኣስማት ናይ ካራ ድዩ፣ እንታይ ከም ዝበሃል ብቐሊሉ መዓልታዊ ምስኡ ምርኻብ ዘለካ ወይ ድማ ኣብቲ መዓልታዊ ህይወትካ ትጥቀመሉ ቃላት፣ ኣብቲ ገዛኻ ዘሎ፣ ንኣብነት ኣብ ክሽነ ዘሎ ንብረት፣ ቴሌቪዥን እንታይ ትበሃል፣ ኣርማድዮ እንታይ ይበሃል፣ ኮምፒውተር እንታይ ትበሃል፣ ሞባይል እንታይ ትበሃል፣ ብኬሪ መስተይ እንታይ ትበሃል፣ ከምኡ እንዳገበርካ ነዚ ቅልል ዝበለ ነገራት ኩሉ ግዜ ክትሕዞ እንተ ደኣ ፈቲንካ ብኡ መጠን ቀሊል እንዳኾነልካ ክኸይድ እዩ። ስለዚ ከምዚ ጌርና እንታይ ክንገብር ኣለና? ቀጻሊ፣ ቀጻሊ፣ ቀጻሊ ክነንብብ ክንክእል ኣለና ማለት እዩ። ስለዚ ድሕሪ ምንባብ እንታይ እዩ ዝመጽእ? ነቲ ዘንበብናዮ ክንጥቀመሉ ክንክእል ኣለና። ክትጥቀመሉ እንተ ደኣ ኮይንካ ድማ እንታይ ክትገብር ኣለካ? ምስቲ ተዛራቢ ናይቲ ቋንቋ ዝኾነ ሕብረተሰብ ዝምድና ክትምስርት ኣለካ። ኩሉ ግዜ ዘዝሓዝናዮ እንተ ደኣ ዘይንዛረበሉ ኣለና ኮይና ትርጉም ዘለዎ ኣይኮነን። ኩሉ ግዜ ከም ንፈልጦ ማለት እዩ፣ እንተ ደኣ ኣብ ሓደ መኻዚኖ ድንሽ ኣለና ኮይኑ፣ እንተ ደኣ ኣምጺኻ ሓድሽ ድንሽ ትገብር ኮይንካ፣ ትኽዝን ኮይንካ፣ ኣብኡ ነቲ ዝቐደመ ነቲ ዝኣረገ ዘይትጥቀመሉ እንተ ደኣ ኣለኻ፣ ካብቲ ሓድሽ ጥራይ ትጥቀም እንተ ደኣ ኣለኻ ኮይንካ፣ እንታይ ዝኸውን? እቲ ኣቐዲምካ ዘቐመጥካዮ ይምሽምሽ፣ ይበላሾ ማለት እዩ። ቋንቋ ድማ ልክዕ ከምኡ እዩ። ነቲ ኣቐዲምና ዝሓዝናዮ ኣብቲ መዓልታዊ ህይወትና ክንዛረበሉ እንተ ደኣ ዘይፈቲና ወይ ድማ ክንጥቀመሉ እንተ ደኣ ዘይፈቲና ኣብ ውሽጥና ይመውት ማለት እዩ። እንታይ ንገብር? ነቲ ዝሓዝናዮ ቋንቋ ምስቶም ተዛረብቲ ናይቲ ቋንቋ ዝኾኑ ህዝቢ ምሕዝነት መስሪትና ምስኦም ክንዘራረብ ንኽእል ኢና። እንተዘይኮይኑ ኸ ንሓደ ደቂቕ ዝኣክል በይንኻ ኣብ ገዛ ክትዛረብ ትኽእል ኢኻ። እዚ ከምዚ ጽሉል ዲና ወይ ገለ ዲና ክትብል ሓሳብ ክመጸካ ይኽእል፣ ግን ከምኡ ኣይኮነን። እቲ ዕላማ እንታይ እዩ? ነቲ ሒዝካ ዘለኻ ብውሽጥኻ ትዛረበሉ ስለ ዘለኻ፣ ትለማመዶ ስለ ዘለኻ፣ ንዕኡ ኢኻ ክትርኢ ዘለካ እምበር፣ ከም ጽሉል በይነይ ክዛረብ ዝብል ሓሳብ ክመጸና የብሉን። ሕጂ መብዛሕትኡ እንታይ እዩ እቲ ሽግር ዘሎ? ኣብ ትምህርቲ ምስ ትግርኛ ዝዛረብ ትኸይድ፣ ኣብ ገዛ ምስ ትግርኛ ዝዛረብ ትራኸብ፣ ክትዕልል ተኾይንካ ምስ ኣዕሩኽትኻ ምስ ትግርኛ ድዩ ምስ ካልእ ቋንቋ፣ በቲ ቋንቋ ኣደ ናትካ፣ ቴሌፎን ክትዛረብ በቲ ቋንቋ ኣደ ናትካ። ስለዚ እንታይ ኢኻ ትኸውን ዘለኻ? ነቲ መዓልታዊ ነቲ ቋንቋ ክትፈልጦ ዝግብኣካ ብትግርኛ ጥራይ መጺኻ ትዛረብ እንተ ደኣ ኣለኻ ኮይንካ ኣይትመልኮን ኢኻ ነቲ ቋንቋ ማለት እዩ። ስለዚ እንታይ ኢና ክንገብር ዘለና? ምስቲ ተዛራቢ ናይቲ ቋንቋ ሕብረተሰብ ከይተሰከፍና ክንሓትት ክንክእል ኣለና፣ ክንዘራረብ ክንክእል ኣለና። ኣብ ትምህርቲ እንተ ደኣ ኮይኑ ምስ ትግርኛ ድዩ ወይ ምስቲ ቋንቋ ናትካ ኣደ ዘይኮነ፣ ንኣብነት ምስ ሶማል ድዩ ምስ ዓረብ ድዩ ምሕዝነት ትምስርት። ኣብኡ እንታይ ኢኻ ትግደድ? ቋንቋ፣ ንኣብነት ሽወደን እንተኾይኑ ብሽወደን ክትዛረብ ትግደድ ኣብኡ ማለት እዩ። ብኸምኡ መንገዲ ኢኻ ክትመሃር ትኽእል። ስክፍታ ክነወግዶ ክንክእል ኣለና። ምስቲ ሕብረተሰብ ቀጻሊ፣ ቀጻሊ፣ ቀጻሊ ከይተሰከፍና ክንዘራረብ ክንክእል ኣለና። ኣብቲ ገዛ ዝሓዝካዮ ከመይ ጌርካ ኣብ ግብሪ ተውዕሎ? ንኣብነት ኣብ ድኳን ኣስቤዛ ክትገዝእ እንተ ደኣ ኬድካ፣ ኢካ ማክስ ድዩ ወይ ዝኾነ ይኹን ካልእ ነገራት፣ ሽኮር ኣበይ ተቐሚጣ ከም ዘላ ትፈልጥ ኣለኻ። ግን እንታይ ኢኻ ክትገብር ዘለካ? ኣብኡ ሰራሕተኛታት ስለ ዘለዉ፣ ሽኮር ኣበይ ይረኽባ ትብል። ንኣብነት ብሽወደን ጌርካ "Var kan jag hitta socker?" ትብል። ኣበይ ይረኽቦ እዚ ሽኮር? ትፈልጣ ኣለኻ እኮ፣ ግን ነቲ ሒዝካዮ ዘለኻ ቋንቋ መለማመዲ ምእንታን ክኾነካ። እዚኦም ዓዲ ድማ፣ ወይ ድማ ዝኾነ እዞም ኤውሮጳውያን ንብሎም፣ ከምኡ ዓይነት ነገራት እንተ ደኣ ሓቲትካዮም፣ ደስ እንዳበሎም እዮም ዝምልሱልካ። ካብ ሕብረተሰብ ናብ ሕብረተሰብ ክፈላለ ይኽእል እዩ፣ ግን ንሕቶ እንተ ደኣ ሓቲትካዮም ይምልሱልካ እዮም። ብድሕሪኡ እንታይ እዩ ዝመጽእ? ከምዚ መስተውዓሊ ክትከውን ክትክእል ኣለካ። መስተውዓሊ ክብል ከለኹ እንታይ? ኣብ ከባቢኻ ዘሎ ኩሉ ነገራት ቋንቋ እዩ ኣብ ከባቢኻ ዘሎ። ንኣብነት ኣብ ትሬን ስቴሽን እንተ ደኣ ኬድካ ታቤላታት ኣሎ ኣብቲ ትሬን ስቴሽን። እዚ ናይ ምንታይ እዩ? እዚ ናይ ምንታይ እዩ? እዚ ናይ ምንታይ እዩ? ጉግል ትገብር። ጉግል ጌርካ፣ ጉግል ትራንስሌት ኣቲኻ ትርጉም ናቱ እንታይ እዩ ትርኢ። እንተ ደኣ ዘይተረዲኡካ ናቲ ጥቓኻ ኮፍ ኢሉ ዘሎስ እንታይ ማለት እዩ እዚ? ከይተሰከፍካ። ስለዚ እቲ ሕቶታት ከመይ ኢልካ ትሓትት ከም ዘለኻ፣ ከም ዘለካ ፈሊጥካ ነቲ ጎንኻ ዘሎ ንኣብነት ትሓቶ፣ ነቲ ተዛራቢ ናይቲ ቋንቋ እዚ እንታይ ማለት እዩ? እዚ እንታይ ማለት እዩ? እዚ እንታይ ማለት እዩ? ብኸምኡ መንገዲ ብዙሕ ነገራት ክትፈልጥ ትኽእል ኢኻ። ብድሕሪኡ እንታይ ይመጽእ? ምስማዕ። ቀጻሊ፣ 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 ቀጻሊ ክትሰምዕ ኣለካ። ዜና ኣሎ፣ ፊልምታት ኣሎ፣ ካልእ፣ ካልእ ዝኾነ ነገራት ክትሰምዕ ክትክእል ኣለካ። ወላ ኣብቲ ጥቓኻ ዘለዉ ናይቲ ቋንቋ ተዛረብቲ እንታይ ይዛረቡ ኣለዉ ኢልካ ጽን ክትብል ትኽእል ኢኻ። ዘይምልከተካ ሓበሬታ ክኸውን ይኽእል እዩ፣ ግን ንዓኻ ዘድልየካ እንታይ እዩ? እቲ ሽወደንሲ ከመይ ገይረ ይመሃሮ ኢልካ ክትሓስብ ኣለካ። እዚ ምስጢር ናቶም ክትፈልጦ ደሊኻ ማለት ኣይኮነን፣ ግን እንታይ እዩ? ንዓኻ ይሕግዘካ። ኣብቲ መጀመርታ እንታይ ይበሃል ከም ዘሎ እውን ዘይክትሰምዖ፣ ዘይክትፈልጦ ትኽእል ኢኻ። ግን ምስቲ መዓልታዊ እተንብቦ ዘለኻ ቃላት፣ ሓንቲ ቃል፣ ክልተ ቃል ካብቲ ናይ ዜና እንተ ደኣ ፈሊጥካ፣ ኦኬ፣ ብዛዕባ እዚ ይዛረብ ኣሎ ማለት እዩ፣ ብዛዕባ እዚ ማለት እዩ ኢልካ ክትርድኣ ትፍትን ኢኻ ነታ ምልእቲ ሓሳባት። እዚ ብብዝሒ ምስ ሰማዕካ፣ ምስ ሰማዕካ፣ ምስ ሰማዕካ፣ ምስ ደጋገምካዮ እንታይ ይኸውን? እንዳመለኽካዮ፣ እንዳመለኽካዮ፣ እንዳመለኽካዮ ክትከይድ ኢኻ ማለት እዩ። ሕጂ እቲ ቋንቋ ክትመሃሮ ከለኻ፣ ክትለማመዶ ከለኻ እንታይ እዩ ዘድልየካ ንዓኻ? ምስማዕ፣ ምዝራብ፣ ምንባብ፣ ምጽሓፍ እዩ ዘድልየካ። እዚ ኸኣ እንታይ ክትገብር ኣለካ? ክትለማመዶ እንተ ደኣ ኮይንካ፣ እቲ ዘንበብካዮ ዲኻ፣ እቲ ዘሰማዕካዮ ዲኻ ክትጽሕፎ ክትክእል ኣለካ። ምጽሓፍካዮ ግን ብኡ ጌርካ ተቐምጦ ማለት ኣይኮነን። ሎም መዓልቲ ኣይተረዳእትካን፣ ትደግማ፣ ንጽባሒቱ ትደግማ፣ ከምኡ እንዳበልካ ትደጋግሞ፣ ትደጋግሞ፣ ሰለስተ ኣርባዕተ መዓልታዊ ቃላት እናሓዝካ ትደጋግሞ። ገሊኡ ብርቱዕ ዝኾነ ክርዳእካ ዘይከኣለ ቃላት ከ እንታይ ትገብር? ኣብ ወረቐት ጽሕፍ ኣቢልካ ኣብታ ልዕሊ ዓራትካ ድያ ወይ ኣብ ፍሪጅካ ድያ ወይ ኣብ ዝኾነ ቦታ ንስኻ እንዳተመሳሕካ ዲኻ ወይ እንዳደቀስካ ከለኻ ዲኻ ወይ ዝኾነ ነገር ክትርእያ ትኽእል ትገብር ማለት እዩ። ከምኡ እንዳገበርካ ኩሉ ግዜ ክትድቅስ ከለኻ ዲኻ ክትስእ ከለኻ ክትርእያ ከለኻ ነቲኣ ጽሕፍቲ ብኸምኡ ምኽንያት ትሕዛ ማለት እዩ። ስለዚ ከምዚ ዓይነት ነገራት እንተ ደኣ ጌርና ኢና ነቲ ቋንቋ ኩሉ ግዜ ክንፈልጦ ንኽእል። ካብ ናተይ ተመክሮ ከዕልለኩም እንተ ደኣ ኮይነ፣ መጀመርታ ኣብዚ ክመጽእ ከለኹ ኣብ ሽወደን፣ ንሓደ ኣብቲ ሚግሬሽን ከይተቐበሉና ከለዉ ንሓደ ይሓቶ፣ "ከመይ እቲ ቋንቋ?" ይብሎ፣ "ብርቱዕ እዩ ገለገለ" ይብለኒ። ግን እንታይ ኢለዮ? "ኣብ ውሽጢ 6 ወርሒ ክመልኮ እየ ነቲ ቋንቋ" ኢለዮ። ኦኬ፣ ሕጂ መጀመርታ ስሒቖም፣ "ብርቱዕ እዩ ገለገለ" ኢሎም፣ ግን ኣነ ክገብሮ ምዃነይ ይፈልጥ ነይረ ማለት እየ። ሕጂ ከምዚ ትምክሕቲ ገለ ኣይኮነን። ንኣብነት ገሊኡ ሰብ እንታይ ይብለካ፣ ትምህርቲ ስለ ዝነበረካ ኣብ ዓድኻ፣ ከምኡ ግን ኣይኮነን። ትምህርቲ ቁሩብ ክሕግዘካ ይኽእል እዩ። ወላ ትምህርቲ ኣይሃልወካ ግን ካብ ሄ ኢልካ እንተጀሚርካ ትኽእሎ ኢኻ። ከምኡ ገይረ ድማ ኣብ 6 ወርሒ እንታይ ይገብር ነይረ? ቀጻሊ፣ ቀጻሊ፣ ቀጻሊ ዳርጋ ሰሙን ሙሉእ ዝኣክል ምስ ሽወደናውያን ይራኸብ ነይረ። እታ ሓንቲ መዓልቲ ክትራኸበላ ዘይትኽእል ሰንበት ጥራይ ምናልባሽ። እንተዘይኮይኑ ወላ ኣብቲ ስፕሮክ ካፌ ዝበሃል ኣሎ ትራኸብ፣ ኣብ ደገ ወፂኻ ዲኻ ኣብ በረኻ ዋላ ደስ ኣይበለካ ከምዚ ኣሎ ዝእረ ነገራት ኬድካ ትኣሪ ምስኦም ከምኡ እንዳገበርካ ንምንታይ ዝሕግዘካ? ብብዝሒ ምስኦም ትራኸብ እንተ ኣለኻ ኮይንካ ነቲ ናቶም ቋንቋ ክትርድኦ ስለ ዘየጸግመካ ማለት እዩ። ስለዚ ከምኡ ትገብር። ሕጂ መብዛሕትኡ ሰብ እንታይ ይገብር? "ዋ፣ ወረቐትና ይህቡና ድዮም ኣይህቡናን እዮም ዘይፈለጥና ከመይ ጌርና ድሓር ተሰጎጉና ኸ?" ኦኬ፣ ጽቡቕ። እሱ እኮ እንታይ እዩ ኩሉ ግዜ ኣብ ኢድካ ዘሎ ነገራት ክትቆጻጸሮ ትኽእል ንስኻ ኢኻ። ወረቐት ክትወሃብን ዘይክትወሃብን ኣብ ኢድካ ኣይኮነን ዘሎ። ስለዚ ንሱ ንዕኦም ነቶም ዝውስኑ ኣካላት ትገድፈሎም። ንስኻ ግን እንታይ ኢኻ ክትገብር ዘለካ? ነቲ ቋንቋ ከመይ ገይረ ይመሃሮ? ኦኬ፣ ወረቐተይ እንተ ደኣ ወሲደ እንታይ ክገብር እየ? ሓሊፈ ይጸንሕ ማለት እዩ። ስለዚ ካብ ሄ ኢልካ ኣይትጅምርን ኢኻ። ወረቐትካ እንተ ዘይወሰድካ ኸ ቋንቋ ከሲብካ ኣለኻ ማለት እዩ። ስለዚ እንታይ ክንሓስብ ኣለና? እቲ ንሕና ክንገብሮ ንኽእል ነገራት ሓሲብና ግዜና ብግቡእ ክንጥቀመሉ ክንክእል ኣለና። ካብ ኩሉ፣ ካብ ኩሉ እንታይ ክንገብር ኣለና? ቃላት ክነንብብ ምስ ጀመርና ኣተሃናንጻ ናይ ሓደ ሙሉእ ሓሳባት ከመይ ምዃኑ ንፈልጦ ነጽንዖ እሞ ብድሕሪኡ ምልእቲ ሓሳባት ሓንቲ ጌርና ከይድና ንዛረበላ። ዋላ ምስ ሽወደናዊ ኣይኹን ዋላ ምስ ከማኻ ኤርትራዊ እንታይ ክትገብር ትኽእል ኢኻ? ክትዘራረብ ትኽእል ኢኻ። ኣብቲ ገዛ ንኣብነት ሎም መዓልቲ ሽወደን ጥራይ እስከ ንዘራረብ። ኣብቲ ዘድልየና ኣብቲ ክንርዳእሉ ዘይንኽእል ኣብቲ ኣገዳሲ ዝኾነ ናትና ቋንቋ ኣደ ንዛረብ ኢልካ እውን ክትረዳዳእ ትኽእል ኢኻ። ብዙሕ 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 መንገድታትን ሜላታትን ኣሎ ማለት እዩ። ሕጂ ከከም ዝሰማምዓካ ናይ ግድን እዛ ኣነ ዝበልኩኹም ከምዚ ተኸተል ከምዚ ግበር ብቐደም ተኸተል ዘምጻእኽዎ ኣይኮነን። ሰብ ደዝሰማምዖ ክገብር ይኽእል እዩ። ግን እንታይ ክንገብር ኣለና? ነዚ መደባት ጌርና ኣብ 6 ወርሒ ኢልና ኣውፂና ተኸቲልና ብምሉኡ ናይቲ ቋንቋ ተዛረብቲ ከም ንኸውን ዝኾነ ምጥርጣር ዘለዎ ኣይኮነን ማለት። ስለዚ ጽን ኢልኩም ስለ ዝሰማዕኩምኒ የመስግነኩም። ኩሉ ነገር ይከኣል እዩ፣ ዘይከኣል ኣይኮነን። ቋንቋ ድማ ኣብ 6 ወርሒ ክትክእልዎ ከም ትኽእሉ ርግጸኛ እየ ማለት። ንሎም መዓልቲ ኣብዚ ወዲአ ኣለኹ። ዝመጽእ ብኻልእ ቪድዮ የራኽበና። ሰሰናዩ። ቻው።